ክቡር ኤርትራዊ፣ ሰላም ምስ ኩላትኩም ይኹን። እዘን ክልተ ቪድዮ ክሊፕ ንርኣየን መጀመርያ እሞኒ ድሓር ንእሽተይ መልእኽቲ ኣላትኒ። ፍሉጥ እንድዩ፣ እሶም እዮም እቲኦም ተጋሩ። ኩሎም ተጋሩ ካብ ኢየሩሳሌም ብእቶቡስ ተጻዒኖም እዮም ምሸት ምሸት ዝኸዱ፣ ካብ ኩሉ ዓለም ከይዶም። እቶም ሃገራውያን ከኣ ኣብታ ሽኮናት ኪባ ትበሃል ኣብ ሓደ ቦታ እዮም ተኣኪቦም ዘለዉ። ያ። ሕጂ ኩሎም ተጋሩ እዮም። ብኤርትራውያን ዝቑጸሩ እዮም፣ ሓሙሽተ ሽዱሽተ ዝኾኑ እዮም። ኩሎም እዞም ኢሮፕ ተጋሩ ኮይኖም እዮም ኣሕዋትና ከምዚ ዝገብሮም ዘለኹም። በጃኹም ዋላ ኣብ ቆልዑት ኣብ ትምህርቲ ቤት ርኢኹሞም፣ እቶም ኣቆልዑት ንገዛ ርእሶም ሰማያውን ቀይሕ ተኸደኑ እንዳተባሃሉ ባእሲ ጀሚሮም፣ እቶም ኣቆልዑት ከይተረፉ ኣብ ትምህርቲ ቤት። ብጣዕሚ ሕማቕ እዩ ዘሎ። እስራኤል ኣብ ደገ ዘለኹም ኣሕዋትና ገለ ግበሩ በጃኹም። እዚ ካብ ዓቕምና ንላዕሊ እዩ ኮይኑ ዘሎ። በጃኹም እበኩም ኣለኹም ክሓወይ። በጃኹም ኩላኹም ኣብ ዓለም ዘለኹም ኤርትራውያን ኣነ እብለኩም ኣለኹ፣ ሓደራኹም፣ ሓደራኹም እብለኩም ኣለኹ። የሕዋትና ኣብ እስራኤል ዘለዉ ሃገራውያን ይውፅዑ ኣለዉ። ተጋሩ እዮም ዝቐትሉና ዘለዉ። ተጋሩ ይቐትሉና። እንታይ እዮም እዞም ኢሮብ ዝበሃሉ ድዮም? ኢሮብ ኩሎም ኣብዚ ቤተ እስራኤል ኣለዉ። እዚኦም ፈላሻ ኮይኖም ዝመፁ ፖሊስ እዋ። እሶም እዮም ደስተርጉሙ፣ ኣብ ፖሊስ እሶም እዮም፣ ኩሎም እሶም እዮም። እሶም እዮም ዝውፅዑና ዘለዉ። በጃኹም እብለኩም ኣለኹ ሚኪ ሓወይ፣ ኣብ እስራኤል ኤምባሲ ዘሎ ኣብ ዓለም ከይድኩም ክስታት ድዩ ኤምባሲ ናይ ኤርትራ ባዕሉ ከኣ ጽሑፍ ኣቕሪቡ ኣብ እስራኤል ኤምባሲ ዘሎ ኣብ ዓለም ክሲ የቕርቡልና። በጃኹም እብለኩም ኣለኹ፣ በጃኹም፣ በጃኹም። የሕዋትና ኣይሰርሑ፣ ኣንስቶም ኣይሰርሑ፣ ቆልዑት ዋላ ንትምህርቲ ይከዱ፣ ኩሉ ሰብ ተዓጽዩ ዘሎ ኣብ ገዛ። ንሕና ዓላማ ኣለና፣ ራእይ ኣለና። ጽባሕ ንግሆ ንዓድና ክንምለስ ኢና። ስድራና ኣሊና ንሕና። ንሳቶም ህይወት ትበሃል የብሎምን። ይኽፈሉ እዮም፣ ብገንዘብ ብስነ ስርዓት እዮም ዝኽፈሉ። ኩሎም ኣብዚ ኣብ መገዲ ሕዙኻ ቴሌፎንካ ቦርሳኻ እዮም ዝፍትሹኻ። ሰረቕቲ እዮም። ሓይሊ ባሕሪ ዝበሃሉ ኣለዉ፣ ሰረቕቲ፣ ሙሉእ ለይቲ ክሰርቁ ዝሓድሩ፣ ንዕኦም ገንዘብ እንዳኸፈሉ እዮም ዘቕትሉና ዘለዉ ኣሕዋትና። በጃኹም ሚኪ ሓወይ፣ በጃኹም እብለካ ኣለኹ ሚኪ ሓወይ፣ ገለ ግበሩ በጃኹም። በጃኹም ሚኪ ሓወይ፣ በጃኹም። ትርእይዎ ብጣዕሚ ዝገርም እዩ። ሆ እንዳበሉ 400፣ 500 ሆ እንዳበሉ ለይቲ ሰዓት 1 ፍርቂ ለይቲ ይኸድዎም፣ ኣብ ቦትኦም ይኸድዎም። እሳቶም እቶም ሃገራውያን ኣብ ዋላ ሓደ ኣይከዱን እዮም። እሳቶም እዮም ድመፁ፣ ዝኾነ ድመፁና እሳቶም እዮም። ስጋብ ሓንቲ ሃገራዊ ዋላ ሓንቲ ድሌቶም ምግበሩ ዋላ ሓደ ዝዛረቦም ደቅዶም የብሎምን። ንሕና ራእይ ኣለና፣ ሃገር ኣለና። ጽባሕ ንግሆ ስድራ ጽበዩና ኣሎ ብዓዲ። ሓወይ ሓደራኻ፣ ካብ ዝለዓለ ዋላ ሓንቲ ክብለኩም ኣይክእልን እየ። ሓደራኹም፣ ሓደራኹም ኤርትራውያን ኣብ ዓለም ዘለኹም ሃገራውያን ሓደራኹም። ኣብ እስራኤል ሕማቕ ኣለና፣ ሕማቕ፣ ሕማቕ ኣለና፣ ሕማቕ ኣለና። ሚኪ ሓወይ። ክደርፋስ ኣፍቅዱለይ ኢለ እዮም። ተረዲእካ? ልዕሊ ንዊሕ ዳርጋ እቲ ማይ ርያ ምሸለካ ኣብኣ ኮይነስ እታ ደርፊ ኣቢለያ ኢለ ሸሚደያ። ረያ ኣብ ታሕቲ ለካ ቅድሚ እዚ ናይ ዋልታ ኢልና ዝዘርጋሕናሉ መዓልቲ በቃ ጽቡቕ ሓሊፉ ግን ቁሩብ ሓሪቐ ገለ ኢለካ ተኽስታይ ኤትያ ማለት እዩ። ርድእዎ እዩ ማለት እዩ። እዚ ቀሊል ነገር እዩ። ቀሊል፣ ቀሊል፣ ቀሊል እዩ ሰዓት እዩ። ዝቐለለ እዩ እዚ። ግን በቃ ኣብ ልብኻ ቁር ኣቢልካዮ ንቕድሚት ኢኻ ትሓስብ ዘለካ ማለት እዩ። ፊሊ ኣነ እኮ ካብ ሞት ወፂአ እኮ እየ ይብለካ ዘለኹ። ኦኬ፣ ክቡራት ኣሕዋተይ ኤርትራውያን ኩልኹም ብሓባር። ኦኬ፣ መምጽኢ ሎማዓንቲ ከምቲ ዝበልኩኹም ሓደ ሓደ ዘይተረድአና ነገራት ኣሎ እቲ ዝካየድ ዘሎ ኣብ ዓለም ሕጂ፣ ንሱ ብሓጺሩ ክገልጾ ክፍትን እየ። እግዚኣብሔር ጎይታ ከኣ ንልብና ይኽፈተልና። እንተዘይኮይኑ እቲ ሽግርና እንድሕር ዘይተረዲእናዮ ኩላህና ነንሕድሕድና ክንዋዳእ ኢና። ሸይጣን ከኣ ይስሕቐና እዩ ዘሎ። ናብ ሰላም፣ ከመይ ጌርና ሰላም ከም ንገብር ክንጽዕር ኣለና። ንሱ ከኣ እግዚኣብሔር ጎይታ ከኣኒ ክሕግዘና እዩ። እንድሕር ኩሉ እቲ ናህና ፔን ሂብናዮ ማለት እዩ። ኩሉ ብሓይልና ዝኸውን ነገር የለን። ብሓይሊ ዝኸውን ዓወት የለን። እዚኣ ክንፈልጥ ኣለና። ሕጂ ኣብ ዓለም መን እዩ ኮንትሮል ዝገብራ እዛ ዓለም ኢልና ክንሓትት ኣለና። ግሎባሊስት ኢሊት ሲክሬት ሶሳይቲ ዝበሃሉ 13 ፋሚሊ ኣሎ። ደሓይ they branch out ማለት እዩ። ካብቶም 13 ሰለስተ መንሽን ክገብረልኩም ክርድአኩም ማለት እዩ። ሓደ the Rockefeller bloodline ይበሃሉ። The second one the Rothschild bloodline, the third one the DuPont bloodline ይበሃሉ ማለት እዮም። እዚኣቶም they are members of fraternity and they fall under different names ማለት እዩ። ነንበይኑ ሽም እዩ ዘለዎም። Skull and Bones፣ 322፣ Freemasonry፣ Illuminati፣ ኣብ ብዙሕ ነንበይኑ ሽማት እዩ ዘለዎም። ኦኬ፣ እቲ ናታቶም ፋንክሽን ከ እንታይ እዩ እንተኢልና ከዓኒ፣ They are hidden within the government. ኦኬ፣ ሓንቲ ጋቨርንመንት ኣላ፣ ሻዶ ጋቨርንመንት ከዓ ምስ ኣሎ ማለት እዩ። ሕጂ ፎር ኤግዛምፕል ኣሜሪካ እንድሕር ክንጥቀም ኮይና፣ ናይ ኦባማ ኣድሚኒስትሬሽን፣ ናይ ባይደን ኣድሚኒስትሬሽን፣ ኩሎም እዚኣቶም ሻዶ ጋቨርንመንት እዮም ነይሮም። እቲ ቀንዲ ንዓዱን ንህዝቡን ዘፍቅር ከዓኒ ሓደ ትራምፕ እዩ ነይሩ። ካብ መጀመርያ እንድሕር ከይድና ከዓኒ ካብዞም ኩሎም ፕሬዚደንት ናይ ዩናይትድ ስቴትስ፣ ኦኬ፣ ኬነዲ was a good man። ንሱ ሕጂ he tried ፋይት ክገብሮም ፈቲኑ ቀቲሎሞ ማለት እዩ። ሕጂ እቲ ኬነዲ ዝጀመሮ ጉዳይ ትራምፕ ክውድኦ ይደሊ ዘሎ። ንትራምፕ ከዓኒ the only way ሰርቫይቭ ዝገበረ እግዚኣብሄር ዕላማ ስለ ዘለዎ ኣብ ህይወቱ ይበሪ ቀደም መቕተልዎ ነይሮም። ክንደይ ግዜ እዮም ስሒቶሞ፣ over 30 times ክቐትልዎ ፈቲኖም እዮም። ትራምፕ ከዓ እንድሕር ሪኢኹሞ ሞልቲ ቢልየነር እዩ። ፕረዚደንት ምዃን ንዕኡ ሄደግ እዩ። እቶም ቤተሰቡ ክንደይ ሽግር ረኺቦም እዮም። ህይወቶም ኩሉ ግዜ ኣብ ስቅያት እዩ ዘሎ። መሊሱ ካብቲ ዝነበሮ ሃብቲ ድኺ እዩ ዘሎ። ምክንያቱ ቢዝነስሜን ከሎ እዩ ሞር ገንዘብ ዝገብር ነበረ። ፕረዚደንት ኮይኑ ገንዘብ ኣይገብርን እዩ፣ እንዳውም ሞር ገንዘብ እዩ ዘጥፍእ ዘሎ። ግን ፍቅሪ ናይ ዓዱ፣ ፍቅሪ ናይ ህዝቡ ስለ ዘሎ he will fight until the end። ጎይታ ከዓ ምስኡ ኣሎ። That's why ኩሉ ግዜ ምስ ጸሎትን ጸልዩለይ ገለ ዘሎ ኦልሬዲ ይፈልጥ እዩ። እግዚኣብሄር ምስኡ ኮይኑ ሲ ይሕግዞ ከም ዘሎ ይርድኦ እዩ። ኦኬ፣ ሕጂ እዚኣቶም they are hidden within the government, shadow government, deep state ይበሃሉ ማለት እዩ። ሕጂ ዓለም ሙሉእ ኣለዉ፣ ግን እቲ ሲቲዝን ናይቲ ዓዲ ክሉለስ እዩ፣ ኣይፈልጥን እዩ። ኦኬ፣ ምስኡ ከዓኒ the third globalist ከዓ እንታይ ይጥቀሙ እንተኢልና ከዓኒ Vatican City controls religions. All the religion fall under the Catholic Church ማለት እዩ። City of London controls all the finance. Okay, Washington DC controls all the military ኣብ ዓለም ዘሎ ማለት እዩ። ኦኬ፣ እንታይ እዮም ከ ኮንትሮል ዝገብሩ ተልና ከዓኒ 99% of the world ኮንትሮል ይገብርዎ ናቶም እዩ። እታ 1% ከዓኒ ንዓና ገዲፎምልና so we can fight over it ማለት እዩ፣ ክንቃተል። ኦኬ፣ ካልእ እንታይ እዮም ኮንትሮል ዝገብሩ? ሜድያ ኮንትሮል ይገብርዎ፣ ጋቨርንመንት ኤሌክሽን ኮንትሮል ይገብርዎ፣ ማኒፑሌት እዮም ዝገብርዎ እቲ ኤሌክሽን። እቶም ሎየርስ፣ ጃጅስ፣ ኮርትስ ብምሉኦም እዚኣቶም ኮንትሮል እዮም ዝገብርዎ። ሚሊተሪ፣ ፖሊስ፣ ቴሮሪስት ኦርጋናይዜሽን ከይተረፉ፣ ድራግ ካርቴልስ ከይተረፉ ኮንትሮል ይገብርዎም እዮም። ሪሊጅን፣ ኤጁኬሽን፣ ኩሉ እቲ ፉድ ሰፕላይ ቼን፣ ሜዲሲን፣ ዋር። ሕጂ ዋር ናይ ትግራይ ጀኖሳይድ they were behind it. They are the ones supplying ትግራይ፣ I mean ንኢሳያስን ንዓብን ንሳቶም እዮም ሰፕላይ ዝገብሮም ነይሮም እዚ ኩሉ ገንዘብ ማለት እዩ። ምክንያቱ እዚ ኤርትራ ሲ ኣፎርድ ክትገብሮ ይትኽእል እያ፣ ዋላ ኢትዮጵያ ኣፎርድ ክትገብሮ ይትኽእል እያ። ክንደይ ዓመት እዩ፣ ዳርጋ ዓመት 2 ዓመት እዩ ነይሩ ተኻይዱ። ኣብኡ ኮይኖም፣ ኣብኡ እንዳበልዑ፣ ኣብኡ እንዳሰተዩ፣ ትራንስፖርቴሽን ኩሉ በቃ እዚ ስኒ ኣይትኽእሉን ኢኻ። ቢልየንስ ቢልየንስ ኦፍ ዶላር እዩ ዝውፀልካ ንሓንቲ ዋር ከተካይድ ማለት እዩ። እዚ ምን ሰፖርት ዝገብሮ ነይሮም? በዓል ባይደን ተሓቢኦም ኩሎም እዞም UN ሰፖርት እዮም ዝገብርዎም ነይሮም፣ ግን they were hiding። ኦኬ፣ ኣይኣተና ንብሉና፣ መሊሶም ከዓ ምውፃእ ኣብዮምና ብሉካ፣ ምግቢ ክንድርቢ ይከኣልና ናብኡ ፀኒሑና። እመን እዮም? በዓል ኢሳያስን ኣብን ንዓለም ኮንትሮል ዝገብርዋ፣ ግን they were pretending to be their enemy። ግን in reality እንድሕር ርኢናዮ ከዓኒ ኩላ እታ ፕሮሚስ ዝገብሮ ክንሕግዘኩም ኢና ዝብሎም ኣይሕግዞምን እዮም ነይሮም። ኦኬ፣ ስጋዕ ኣስመራ ክኣትዉ፣ ኣዲስ ኣበባ ክኣትዉ ደልዮም ካብ መሊሶሞም። ምክንያቱ ትግራይ ሰከንድ ኦፍ እስራኤል እያ። ኦኬ፣ ጎይታ ብጣዕሚ ዘፍቅራ ንትግራይ፣ ሆሊ ላንድ እያ። ንሱ ካልእ ግዜ ክንዛረበሉ ኢና ድሓኒ። ሕጂ ሸይጣን ብጣዕሚ እዩ ዝፀልኣ። The home of the Ark of the Covenant እያ ከዓኒ። ኣብኣ ዘለዎ ፅልኢ ልክዕ ከም እስራኤል እዩ ዝፀልኣ። ብኸምኡ እዩ ከዓኒ ኩሉ ግዜ ትግራይ ትህረም ንሪኣ ማለት እዩ። ግን ጎይታ ኩሉ ግዜ ምስኦም እዩ ዘሎ፣ ይሕግዞም እዩ። ኦኬ፣ ምስኡ ከዓኒ እዚ ብምሉኡ ኦርጋን ሃርቨስቲንግ ኢልኩም፣ ቻይልድ ትራፊኪንግ ኢልኩም፣ ሂውማን ትራፊኪንግ ኢልኩም፣ ብምሉኡ እዚ ቢልየንስ ኦፍ ዶላርስ እዮም ዝገብሩሉ። ኩሎም ይተሓባበሩሉ እዮም ኣብ ነናቶም ጋቨርንመንት ማለት እዩ፣ ኣብቲ ነናቶም ኔሽን። ምስኡ ከዓኒ ከመይ ገይሮም እዮም ዝሰርሑ ተኢልና ከዓኒ መብዛሕትኡ ግዜ they create problems፣ ድሓር ሶሉሽን ይህቡኻ፣ ድሓር እቲ ናቶም ሶሉሽን ኢምፕሊመንት ይገብሩ፣ which is ኩሉ ግዜ ኢቭል ማለት እዩ። ምስኡ ከዓ እንታይ ይጥቀሙ? ፎልስ ፍላግ ኢቨንት ይጥቀሙ። ሕጂ እዚ እንታይ ማለት እዩ? ስቴጅ ዝኾነ ኢቨንት ይጥቀሙ። ፎር ኤግዛምፕል ክነግረኩም ሕጂ ኣክተር ማለት ኣክተራት ኣለዎም። ነቲ ኢቨንት ከም ሓቂ ገይሮም ንዓና የርእዩና፣ ፌክ ደም ገይሮም፣ ፌክ ሞት ገይሮም፣ ናይ ቀደም ዝነበረ ራየት ኣምፂኦም ሓዋዊሶም ኣቢሎም በቃ ልክዕ ገይሮም የምፅኡልካ፣ ንስኻ ከዓ ከምዚ ኮይኑ ኢልካ ትእዊ ማለት እዩ። ሕጂ እዚ ኩሉ እቲ ስቶሪ ፋብሪኬት እዮም ዝገብሩ፣ ነንሕድሕዶም ከዓ ይተሓጋገዙ እዮም። ምክንያቱ ኩሎም እቶም ሊደራት ኣብ ዓለም ዘለዉ ኣንደር እዞም ዝብለኩም ዘለዉ ካባል፣ ኣንደር ዘ ዲፕ ስቴት እዮም። እንድሕር ናቶም ዘይኮንካ they will eliminate you። ንስኻ ድሓር ክንዘራረበሉ ኢና። መን ኢሊሚኔት ገይሮም፣ መን የፍቅርዎ። ኦኬ። ምስኡ ከ እንታይ ይገብርዎም? They provide bricks, rocks ኮፍ ኣቢሎምሎም እዮም ዝኸዱ። ምእንቲ ኣለልዒሎም ክበኣሱ፣ ክሰብሩ፣ በቃ ዲስትሮይ ክገብርዎ። ምክንያቱ ኩሉ ግዜ ኣብ ዓለም ዲቫይድ ኤንድ ካንከር ነቨር ፌል። ዲቫይድ ኤንድ ካንከር ጥራሕ እዮም ክስዕርዋ ዝኽእሉ ንዓለም ማለት እዩ። እንድሕር እቲ ሰብ ዩናይት ገይሩ ግን ክስዕርዎ ኣይክእሉን እዮም። ምክንያቱ ሰብ ይበዝሕ ካብ ገቨርመንት ማለት እዩ። ሕጂ እዚኣ ሰብ ኩሉ ግዜ ዲቫይድ ኤንድ ካንከር ይወድቀላ እዩ። ኤግዛምፕል ሕጂ ክህበኩም፣ እዚ ብላክ ላይፍ ማተር፣ ኣንቲፋ፣ ኩሉ እዚ ሕጂ ባዕላቶም ክሪኤት ዝገብርዎ እዮም። ጆርጅ ሶሮስ ዝበሃል ከ ኣሎ ሓደ፣ ንሱ እዩ ፈንድ ዝገብሮም። ሕጂ ንሱ ሆሎኮስት ሰርቫይቨር እዩ። He is billionaire። ንሱ እዩ ፈንድ ዝገብሮ። ምክንያቱ በቃ ኬኣስ ክፈጥሩ ኣለዎም ሰርቫይቭ ንክገብሩ ማለት እዩ። ከምዚ ሕጂ ንዓና ዘዋግኡና ዘለዉ ኤርትራ ንኤርትራ፣ ትግራይ ምስ ኤርትራ፣ ምስ ኢትዮጵያ፣ ኩላና ተተወደአና ንሳቶም they don't care። ምክንያቱ ሓንቲ ኣጀንዳ እያ ዘላቶም። እታ ኣጀንዳ ናታቶም ከዓኒ ኣጀንዳ 21 እንድያ ነይራ። ሕጂ ኣጀንዳ 2030፣ by 2030 ሲ they want to reduce the population under, they have to have it under 500 million እዩ ዝብል እቲ ናታቶም ሕጊ። ሕጂ ኩሉ ሰብ ክዋዳእ ክቃተል እዮም ዝደልዩ። እቶም ሊደራት ከዓኒ they gain power, they gain ገንዘብ ከዓ ከፍልዎም ማለት እዩ። The more they kill, the more money they get። ሕጂ እቶም ሊደራት ንባዕሉ they have no love for their citizen። Already እቲ ናታቶም ሶል ተሸይጡ እዩ ንገንዘብ። ኦኬ፣ እዚ ክንርደአና ኣለና። ሊደርና የፍቀረና እዩ ክንብል ኣይንኽእልን ኢና። ኦኬ፣ ሕጂ ኤግዛምፕል ክህበኩም ደልየ ዘለኹ እቲ ሓደ ሓደ ፎልስ ፍላግ ዝተገበረ ማለት እዩ። ኩሉ በብሓደ ክነግረኩም ኣይክእልን፣ ግን just example, for example ሕጂ 9/11 ኣብ ኣሜሪካ ዝተገበረ ኢንሳይድ ጆብ እዩ። CIA was behind it ማለት እዩ። They have to create chaos። ከምኡ እዮም በቃ። ሳንዲ ሁክ ዝበሃል ነይሩ፣ ጆርጅ ፍሎይድ ዝረኣናዮ ሕጂ ንባዕሉ ንሱ ክራይሲስ ኣክተራት እዮም ነይሮም። እቶም ፖሊስ ኣብኡ ዝረኣኹሞ ከም ስርዓት ኣብ ናይ ሳንዲ ሁክ ከይተረፉ ሰሪሖም ነይሮም። ኣክተራት እዮም በቃ። እቲ ኣሲሮሞ ዝበልዎ ሰብኣይ ከዓኒ ንሱ ይኮነን እንድሕር ኣስተባሂልኩምሉ ካልእ ሰብኣይ እዩ። ሕጂ ነዚኣቶም ይጥቀምሎም እዮም ኤቭሪዌር። ኦኬ፣ ምስኡ ከዓ እንታይ ገይሮም? ናይ ዋሽንግተን DC ካፒታል ራየት ዝነበረ ማለት እዩ፣ ጃንዋሪ 6 21 ኣብቲ ኣራውንድ ትራምፕ ዝነበሮ። ሽዑ ከዓኒ ንትራምፕ ምእንቲ ክሃስዩ ኢሎም ፈሊጦም ናታቶም ኣምፂኦም በቃ ነዛ ዓዲ በፅቢፆማ። ምስ በፅበፅዋ ናይ ትራምፕ ሓገዝቲ እዮም ከምዚ ገይሮም ኢሎም። ሕጂ ስጋዕ እዛ ሕጂ እየ ዝብለኩም ዘለኹ ተኣሲሮም እዮም ዘለዉ እዞም ሰባት እዚኣቶም። ትራምፕ ከማን ይዛረበሉ እዩ እንድሕር ሰሚዖም ኮይንኩም። ኣብ ኦፊስ ምስ ኣተኹ ከውፅኦም እየ ዝብል ዘሎ። ሕጂ 2024 definitely ትራምፕ ከም ዝኣቱ ኣነ I know for sure፣ ምክንያቱ ጎይታ ገሊፁልና እዩ። ምክንያቱ ቁርብ ሰላም ክህበና ደልዩ ኣሎ። ብዙሓት ሊደራት ናይ ሸይጣን ዝኾኑ ሊደራት ከዓ ክወርዱ እዮም፣ ክወድቁ እዮም። እዛ 2024 ለውጢ ክንርኢ ኢና ኣብ ዓለም እዚኣ፣ I will guarantee you። ሕጂ ንሱ ኢማጂን ጃንዋሪ 6 21 ዝተኣሰሩ ስጋዕ ሕጂ ኣለዉ ብለኩም ኣለኹ። ኦኬ፣ ምክንያቱ ሓይሊ ኣለዎም፣ ማኒፑሌተርስ እዮም። The wrong people እዮም ኣሲሮም ዘለዉ። እቶም ናይ ትራምፕ ስፖርተርስ እዮም ኣሲሮም ዘለዉ፣ ባዕላቶም ገይሮም ከለዉ ከምኡ እዮም ዝገብሩ። ሕጂ ነዚ ኔዘርላንድ ራየት ዝተገበረ ማለት እዩ ብትዊን ሻዕብያን ብርጌድ ንሓመዱን። ኦኬ፣ ዝገርመኩም ነገር ክልቲኦም ሰላም ገይሮም እዮም ዝኸዱ ነይሮም። ግን እንታይ ይገብሩ ፈሊጦም ንዓና ናይ ቀደም ኣምፂኦም ባዕላቶም የባርዕወን ተን ባሳት፣ ባዕላቶም የባርዕወን ተን መኻይን። ኢማጅን እሞ መኪና እንዳባርዕኻስ ፍሪ ክትነብር ኢልካ ትሓስብ ኣብ ወፃኢ ዓለም? You can't. They will kill you. ባዕላቶም እዮም ዝገብሮ፣ ባዕላቶም እዮም ፋብሪኬት ዝገብሮ ምእንቲ ክንበኣስ ነንሕድሕድና። ካልኣይ ነገር ከዓኒ እዚ በርጌድ ንሓመዱ ዝገብሮ ዘሎ ሙቭመንት ኣብ ዓለም ሙሉእ ኣይደልይዎን እዮም። ምክንያቱ ኩሉ ሰብ ከምኡ ኢሉ ንኸይትስእ፣ ነቲ ሰብሲ፣ ነቲ ሲቲዝን ናይ ዓለምሲ ከመይ ጌርካ ትፀቕጦ፣ ከመይ ጌርካ ከም ባርያ ጌርካ ትሕዞ፣ እዚ ናታቶም ሚሽን። ኦኬ፣ ሕጂ እንታይ እዮም ዝገብሩ? ከም ዝበልኩኹም ናይ ብላክ ላይፍ ማተር፣ ኣንቲፋ ባዕላቶም ክሪኤት ገይሮም ባዕላቶም ፋንድ ይገብርዎም ነይሮም። ሕጂ ብላክ ላይፍ ማተርን ኣንቲፋን ናይ ሶሻሊስት ኮሚኒስት ኣይዲዮሎጂ እዩ ዘለዎም እምበር ንብላክ ሓልዮም ኣይኮኑን። ፈሊጦም ከም ዝሓልዩ ንብላክ ገይሮም፣ ግን ብላክ ፀሊም ገለ ኩሉ ንሕድሕድካ ከም ትበኣስ እዮም ዝገብሩካ ፈሊጦም። ገንዘብ ከዓ ይህብዎም እዮም ማለት እዩ። ምስኡ ከዓኒ እዚ ናይ እስራኤል ኮንፍሊክት ምስ ሓማስ ዝነበረ እዚ ኦክቶበር I guess 23, around over 1,000 people of Israelis, foreign nationals, including US citizen እዮም ሞይቶምና። ኦኬ፣ እዚ ከዓ ንሓንቲ ነገር ክትሓስቡ ደልየኩም ዘለኹ። ኦኬ፣ let's go back. እስራኤል ሲ በቃ ከመይ ምብለኩም እየ፣ they are the most powerful nation. Okay, ብሴኩሪቲ high. Okay, Israel has the best intelligence services in the world. ኣብ ዓለም ኢና ንዛረብ ዘለና። Most sophisticated surveillance cameras, high security እዩ ዘለዎም። ሓማሲ by any means ክኣትዉ ኣይክእሉን እዮም ጋይስ። እዚ ቁሩብ ክንመራመር ክንክእል ኣለና። ከመይ ገይሮም ዳ እዮም ኣትዮም እንተልካ ከዓኒ ባዕሉ እቲ ቢቢ ፍሪሜሰን እዩ፣ ካብኣቶም እዩ፣ ካብቶም ኢሊት እዩ። ሕጂ ንሱ ባዕሉ እዩ ፋንድ ገይሮም ንሓማስ ከም ዝኣትዉ ገይርዎም። ሽዑ ክገብርዎ ዝደለዩ ነገር ከዓ ይገብሩ። ምክንያቱ ነቲ ወርልድ ዋር 3 ክጅምርዎ እዮም ደልዮም ዘለዉ። ስለምንታይ ክጅምርዎ ደልዮም ዘለዉ? ምክንያቱ እቲ ናታቶም ሚሽን by 2030 እቲ ኣንታይክራይስት ክነግስ ኣለዎ። ኩሉ ተቀራሪቦም እዮም ዘለዉ። Everything's in order. ሕጂ ኬኣስ ክፈጥሩ ኣለዎም ምእንቲ እቲ ኣንታይክራይስት ምስ መፀ እቲ ሰብ ኣብ እግሩ ክወድቀሉ፣ ብጥሜት ምስ ሞተ፣ ዕግርግር ምስ ኮነ፣ ሽዑ ኢኻ ዝመፀ ተመፀ ትቕበሎ ማለት እዩ። ኦኬ፣ ንዕኡ ኢሎም ሕጂ ኩሉ ነገር ረዲ እዮም ዝገብሮ ዘሎ። ሕጂ ክብል ደልየ ዘለኹ እዚ ቢቢ ንባዕሉ ንህዝቡ ከማን ዘይሓሰበ፣ ኦኬ፣ ንህዝቡ ከማን ኣሕሊፉ ዝሃበ፣ ንኤርትራውያን ሲ ክሕግዞም እዩ ኢልና ክንሓስብ ሓሶት እዩ። ምስኡ ከዓኒ ከምቲ ዝበልኩኹም the cabal, the deep state፣ ኩላቶም ሊደራት ነንሕዶም ይተሓጋገዙ እዮም። ሕጂ ቢቢ ብውሽጢ ውሽጢ ንኢሳያስ እዩ ዝሕግዞ። ንሻዕብያ ሓልዩ ኣይኮነን፣ ንኤርትራውያን ሓልዩ ኣይኮነን። እንታይ ደኣኒ ደም ክፈስስ ኣለዎ ብክልቲኡ ሸነኽ፣ ክልቲኦም ክበኣሱ ኣለዎም። በቃ እቲ ወርልድ ዋር 3 ክጅምርዎ ጥራሕ እዮም ደልዮም፣ ኣብ ውግእ እዮም ዘለዉ ንሳቶም። ነቲ ዓለም ሲ ከመይ ገይሮም ሲ ዲክሪስ ክገብርዎ ኣለዉ። Depopulation is taking place, my dear family. This is reality. Okay, ምስኡ ከዓ ሓደ ሓደ ዘረባት ክዛረብ ደልየ ዘለኹ ከዓ ኣይድያ ንኽህበኩም ማለት እዩ። መን እዮም እቶም ፀላእቲ፣ መን እዮም እቶም ናታቶም ክንብል ከለና ከዓኒ እቶም በቲ ናታቶም ኤጀንዳ ዘይከዱ ሊደራት ኢሊሚኔት እዮም ዝገብርዎም። እቶም በቲ ናታቶም ኤጀንዳ ዝኸዱ ሊደራት፣ ናታቶም ስራሕ፣ ደሞኒክ ስራሕ ዝሰርሑ ከዓ ኩሉ ግዜ ኣብ ኦፊስ ኣብ መንግስትነት ኮፍ የብልዎም፣ ውሽጢ ውሽጢ ከዓ ፋንድ ይገብርዎም። ኦኬ፣ ሕጂ ካብቶም ክልተ ሰባት ማለት እዩ እቶም ኢሊሚኔት ዝገበርዎም ማለት እዩ። ኣብ ቀድማ ሕዚ ኣነ ዝዛረበሉ ነይረ፣ መለስ ዜናዊ ኣይሞተን፣ ግን ዝሰምዐኒ ሰብ ስኢነ። መለስ ዜናዊስ ባዕላቶም እዮም ቀቲሎሞ። በዓል ኦባማ፣ በዓል UN፣ ኩላቶም እዚኦም እውን ኤሊት ንሳቶም እዮም get rid of ገይሮሞ። ምክንያቱ the guy was dynamite፣ ንዓዱ ዘፍቅር፣ ንህዝቡ ዘፍቅር፣ ንኢትዮጵያ ዘይኮነሲ ንኣፍሪቃ ብሙሉኣ ዝሓስብ ሰብ እዩ ነይሩ። ሕጂ እዚ ኣየዋፅኦም እዩ ንዓታቶም። ሕጂ ንዑ ኢሊሚኔት ገይሮም እቲ ናቶም ሰብ ኮፍ የብሉ ማለት እዩ። ሕጂ ኣብይ ናታቶም እዩ። ኦኬ፣ ንከዳፊ ከዓ the same thing። ኢራቅ ዲናር backed up by gold ክገብሮ ኖንዶ ንዓዱስ ንኣፍሪቃ ከይተረፈ ዝሕግዝ። ኦኬ፣ ምስኡ ከዓኒ እቲ ፔትሮሊየም ዶላር ኢሊሚኔት እዩ ክገብሮ ሓሲቡ ነይሩ። ንሳቶም ከዓኒ እቲ ኩሉ ሃፍትን እቲ ኩሉ ዝደልዮም ባዕላቶም ኮንትሮል ክገብሮ ስለ ዝደለዩ ብኸምኡ እዮም ንከዳፊ ቀቲሎሞ። ከዳፊ is a good man። ንህዝቡ ዘፍቅር ከመይ ገይሩ እዩ ሒዝዎም ነይሩ? ክንደይ ፕላን እዩ ነይሩ ኣብ ኣፍሪቃ? እዞም ክልተ ሰባት እዚኣቶም ከዓኒ ሉዝ ጌርናዮም ማለት እዩ። ኦኬ፣ ትረት እዮም ነይሮም። ነቲ ናታቶም ዳይነስቲ ትረት ገይሮም መለስን ከዳፍን። ኦኬ፣ ንኣፍሪቃ ብጣዕሚ ብጣዕሚ ፖቴንሽል ዝነበሮም ክቕይርዋ ዝሓሰቡ ሰባት እዮም። እዚ ግን እቲ ምስጢር ሰብ ኣይርድኦን እዩ። ኦኬ፣ ምስኡ ከዓኒ ንመን ከ ካልእ ኢሊሚኔት ገይሮም? ኣብ ሪሊጅን ተመፂና ከዓኒ እዚ ናህና ጳጳስ ናይ ካቶሊክ ቤኔዲክት 16 ንዑ ከዓኒ they forced him to resign። ድሓር ምስኡ ከዓኒ he was a prisoner of the Vatican። ፕሪዝን እዩ ነይሩ ኣብ ቫቲካን። ኦኬ፣ ፀኒሖም ከዓኒ ኢሊሚኔት ገይሮሞ፣ ቀቲሎሞ እዮም። ኦኬ፣ ምስኡ ከዓኒ ከም ንሪኦ ከዓኒ ኣቡነ ኣንቶኒዮስ ናይ ዓድና ናይ ተዋህዶ ከዓኒ ኢምፕሪዝን ገይርዎ ሻዕብያ፣ ፀኒሑ ከዓኒ ቀቲልዎ። ኦኬ፣ ንትራምፕ ከዓኒ ክንደይ ግዜ ክቐትልዎ ፈቲኖም እዮም። ግን እግዚኣብሔር ጎይታ ዕላማ ስለ ዘለዎ ኣብ ህይወቱ፣ እቲ ናቱ ሚሽን ስለ ዘይተወድአ ስጋዕ ሕጂ ብህይወቱ ኣሎ። እዛ 2024 ከዓኒ ክመፅእ እዩ፣ he'll be back። ኦኬ፣ ሽዑ ትራምፕ ምስ መፀ ክትርእዩ ኢኹም ኩሎም እቶም ሊደራት ሕማቅ ዝገብሩ እንዳወደቁ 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 እዮም ክኸዱ። ሕጂ ኩሎም ሊደራት ብውሽጢ ውሽጢ እዞም ናይ ካባል ማለት እዞም ናይ ሸይጣን ስራሕ ዝሰርሑ ኩሎም ኣይደልይዎን እዮም ንትራምፕ፣ because they know what's coming። ካልኣይ ነገር ከዓ እቶም ኣብ ላዕሊ ዘለዉ ሊደራት ዝብለኩም ዘለዉ ፓወርፉል በዓል ኤሊት ኩሎም እቲ ናታቶም ኦርደር ካብ ሸይጣን እዮም ዝረኽብዎ። ሂትለር ከይተረፈ ምስ ሸይጣን ይራኸብ ነይሩ እዩ። እንዳውን ይብል he frightens me ይብል። ኩሉ እቲ ፓወር ንሱ እዩ ዝህቦ ነይሩ። እዞም ሊደራት ኣብ ኣፍሪቃ ኮይኑ ኣብ ገለ ዘሎ ኣብ ኩሉ ዓለም ዘለዉ ከዓኒ believe me ኮንታክት ኣለዎም with witchcraft። Witchcraft is reality። ከይዶም ካብኡ ፓወር ይረኽቡ፣ ካብኡ ምስጢራት ይረኽቡ፣ ካብኡ ሓገዝ ይረኽቡ። በቃ እቲ ሸይጣን ክንደይ ነገር ክንደይ ነገር እዩ ዝገብረሎም። ምክንያቱ ንሳቶም ከዓ እንታይ ይገብሩ? In return ደም የፍስስሉ ማለት እዩ። ኦኬ፣ ደም ምፍሳስ እዩ ዝፈቱ። ኦኬ፣ ሕጂ እንድሕር ሪኢኹም ኮይንኩም ኣብይ ከይተረፈ ኣብ ካፕ 27 ኣብ ኢጅፕት መፂኡ ነይሩ። እዚኣ ሕጂ very extraordinary ዝኾነት ኢቨንት እያ። ፖስት ገይረ ኣለኹ፣ ከይድኩም ክትርእይዋ ትኽእሉ ኢኹም። ንኻልእ ንመን የፍቅሮ ተልና ከዓኒ ንዶክተር ቴድሮስ። ዶክተር ቴድሮስ ሕጂ ንባዕሉ ናታቶም ማሕበር እዩ። That's why ኩሉ ግዜ ክሽልምዎ ገለ መለታት ክንደይ ፕላን እዩ ዘለዎ ሰብኣይ፣ ክንደይ ነገር ፕላን እዮም ገይሮምሉ ዘለዉ። ናታቶም እዩ በቃ፣ ተሸይጡ እዩ። ኦኬ፣ ሕጂ ንሕና ሲ ፈተውትናን ፀላእትናን ክንፈልጥ ክንክእል ኣለና። ኦኬ፣ ቢቢ ከምቲ ዝበልኩኹም ናታቶም እዩ። ንህዝቡ ከማን ኣሕሊፉ ዝሃበ ሲ ንኤርትራ ክኾን ኢልና ክንሓስብ የብልናን። ሕጂ ንሕና ሲ ኤርትራውያን ክንነቅሕ ኣለና። ሻዕብያ ንህይወታ እያ ትነብር ዘላ። ደቃ ኣብ ወፃእ እንዳምሃረት ተመሪዖም ንኻልእ ፎርነርስ እንዳወሰዱ፣ ምክንያቱ ኤርትራውያን ኣይድልዮምን እዩ። ኤርትራውያን ኤጁኬሽን የብሎም፣ ኮሌጅ ዓፅዩሎም እዩ። እዚ ዝኾነ ነገር በቃ እቲ ሰብኣይ ክህልዎ ዝግብኦ ነገር ኩሉ ወሲድዎ እዩ ካብኣቶም ማለት እዩ። He left them with nothing። ትራማ ጥራሕ እዩ ገዲፉሎም። They went through so much hell። ኦኬ፣ እምበር ናይ ብሓቂ ኢሳያስ ፍቕሪ ናይ ህዝቢ ነይርዎ ዝኸውን እዚ ባሕሪ ምኸፈተሎም ነይሩ። ባሕሪ ከፊቱ ክንደይ ነገር ኢንቨስት ገይሮም ንኣስመራ ምቐይርዋ ነይሮም እዞም ያንግስተርስ። ኦኬ፣ ኢምፖርተንት ኤክስፖርት እንዳገበሩ ሓደ ትምህርቲ ኤጁኬሽን ክንደይ ነገር ስፖርት ምገብሮም ነይሩ፣ ክንደይ ወፃእ እንዳወሰደ ደመ ምሃሮም ነይሩ። እዚ ግን ደይ መደይሉ ስሌቭ ገይርዎም። እቶም ናታቶም ደቃቶም ግን ትሪእዎም ኣለኹም፣ ንሪኦም ከኣለና። እዚ ግን ዘስተውዕል ሰብ የለን። ኢሳያስ እንዳበልና ግን ከም ሓደ መልኣኽ ነምልኾ ኣለና። ንሳቶም ከ ይስሕቁ እዮም ዘለዉ እዞም ደናቑር ኢሎም። ምክንያቱ መለስ ዜናዊ ኢልዎ እዩ። እንታይ ዝመለስ? ኤርትራዊ ሲ ብዓዱ ኢሉ ንህቢ ብመሰሉ ግን ሃመማ ኢልዎ። እዚኣ ከዓ ፈልጣ ኢሳያስ። ኢሳያስ ትግራዋይ ቦቦን በዲን ጋይዝ። ኢሳያስ ብዘይካ ንህይወቱ ንማንም ሰብ ኣይኮነን ዝነብር ዘሎ። ኦኬ፣ እዚኣ ፈሊጡ ንኤርትራውያን ይላገጸልና ኣሎ። ብህይወትና፣ ብደቅና፣ ንኩሎም ይውድኦም ኣሎ። ሓንቲ ነገር ከዓ ክዛረብ ደልየ ዘለኹ፣ እዚ ጆኖሳይድ ዝኸደ ኣብ ትግራይ ማለት እዩ። ሓደ ጆኖሳይድ ኣይኮነን እዩ ዝብል። ኦፍኮርስ ንሳቶም ኣይመፁን፣ ንሳቶም እዮም ከይዶሞ። ኦኬ፣ ካልኣይ ነገር ከዓኒ ንተጋሩስ ደሓን ኣይትፍተውዎም። እቶም ዝጠፍኡ ዘለዉ ኤርትራውያን ከ ስለምንታይ ኢና ዘይንሓስበሎም? ንዓና ህፃውንቲ ቆልዑ እኮ እዮም ዝጠፍኡ ዘለዉ። ሓደ ምስኡ ከዓኒ ስለምንታይ ደኣ ትግራይ POW ኣለዎም? ምስኡ ከዓኒ ኣካለ ስንኩላት ከዓ መዓት ንርኢ ኣለና። ከመይ ገይሩ ደኣ ኣብ ኣስመራ ኣካለ ስንኩላት ዘይንርኢ ኢልናስ ንሓትት ዶ? ግደፎም እቲ ዝሞቱ ዝጠፍኡ ብኽብሪ ቤተሰብ ዘይተነግረ። ምክንያቱ we mean nothing to him, we're like garbage. ኦኬ፣ ስውእትና ከማነዚ ሪስፐክት ኣይረኽቡን። እቲ ቤተሰብ ከምዚ ሪስፐክት ኣይረኽብን። ማዕረ ከመይ ከም ዝንዕቐና ኢሳያስ ከረድአኩም ደልየ። ምስኡ ከዓኒ ሓደ ኣካለ ስንኩላት ካብዚ ናይ ትግራይ ጆኖሳይድ ኣይረኣናን። ዋይ፣ እዚ ትፈልጥዎ ከም እዚ ግሉፅ እዩ። ሓደ ሰብ ወይ ክሃድም ወይ ኢዱ ክህብ ወይ ኣካለ ስንኩላት ኮይኑ ተመፅዩ፣ you know what happens። ምክንያቱ ኣብቲ ደም ምፍሳስ እዩ ዘሎ እቲ ገንዘብ። Depopulation is taking place። እዚ ብጣዕሚ ክንግንዘቦ ዘለና ነገር እዩ። ሕጂ ከዓ ንውግእ ኢሉ ስለ ዝሓስብ ዘሎ ክኸይድ፣ ከምቲ ሕጂ ቀዳማይ ስፒች ዝሃቦ፣ ገና ከፅንት ኤርትራውያን ህፃውንቲ ቆልዑ። ኦኬ፣ ንሶም እዮም ክጠፍኡ። ንሱ ከዓ ገንዘብ መዓት እዩ ክገብር። He doesn't care። ናይ ትግራይ ይግድሶ፣ ናይ ኢትዮጵያ ይግድሶ፣ ናይ ኤርትራ ይግድሶ፣ ኩሎም እቶም ሊደራት they don't care። They live for power, for money። Money hungry እዮም። ዘድልዮም ፓወር ኢኻ ዝቦም ሸይጣን። ንሱ ጥራሕ ደም ደም ይሃቦም። እዚ ኣብ ከምዚ ህይወት ኢና ዘለና ጋይዝ። በጃኹም ንሕሰበሉ፣ ንተስእ፣ ዩናይት ንኹን። ዩናይት ተኮይንና ከነውድቆ ኢና ነዚ ርጉም ዲያብሎስ። ኦኬ፣ ሕጂ እዚታት ስኒ ንኤርትራ ብምንታይ ኤፌክት ዝገብራ እንተልና ከዓ ስኒ፣ ኦኬ፣ ሓደ እዞም ያንግስተርስ ሉዝ ዝገበርናዮም ኣብ እስራኤል፣ ፎር ኤግዛምፕል ወዲ ወርቁ ሕጂ ሓደ ካብኦም። ሕጂ እዩ ኢሳያስ ኣፈወርቂ 33 ኣኒቨርሰሪ ናይ ንግስነቱ ኣብዒሉ። ሕጂ 33 ነምበር ሚኒንግ ኣለዋ ኣብቲ ናታቶም፣ ኣብ ናይ ኒው ወርልድ ኦርደር። ንሱ ከዓኒ ደት እዩ። ሕጂ they have to sacrifice someone። ንመን መሪፆም? ኢየሩሳሌም። ነዚ ጅግና ከዓ ሳክሪፋይስ ገይሮሞ ማለት እዩ። ምስኡ ከዓኒ ንሓደ ሻዕብያ ከዓኒ ቀቲሎሞ፣ ቀቲልና ኢሎም ገዲፎሞ። ንሱ ግን ብሓይሊ እግዚኣብሄር ሰርቫይቭ ገይሩ፣ ሰበይቱ ሓራስያ ነይራ። እዞም ሰርቫይቭ ዝገበሩ ሰባት እንድሕር ኣስተውዒልኩምሎም፣ እግዚኣብሄር ንዓና እቲ ምስጢር ንክርድአና ኢሉ መሰጅ ዝሰደልና ዘሎ፣ ግን ሰብ ኣይርድኦን እዩ ዘሎ። ምእንቲ በርጌድ ንሓመዱ ገይሮሞ ክኸብልዎ ቀቲሎም፣ ቀቲልና ኢሎም ከይዶም፣ ግን ንሱ ሰርቫይቭ ገይሩ። By the grace of God ማለት እዩ። ኦኬ፣ ንዑ ሕጂ ብዙሕ ሰብ ተዛረብሉ ሰብ የለን። They don't care about you. ኢሳያስ doesn't care about you. If he doesn't need you anymore, he will eliminate you. ወይ ከዓ ኤግዛምፕል ክገብረካ እንድሕር ደሊኻ፣ he will eliminate you። ምስኡ ኸ ሓደ ያንግስተር ከዓ ሉዝ ጌርናዮ፣ ሕጂ ህይወቱ ዘሕለፈ፣ እግዚኣብሔር ጎይታ ይቀበሎ። እቲ ቆልዓ እቲ ክሪኦ ከለኹ ኣነ ብጣዕሚ ጉሄ። ግን እቲ ክፍኣት ረኣይዎ፣ እቲ ዳያቦሊክ ስራሕ ናይዚ መንግስቲ። ኦኬ፣ ስለ ዘቃፀለ ፍላግ ኩሎም ዋህ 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 ኢሎም፣ ወላ ሶሪ ኢልዎም ከሎ ዋህ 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 ኢሎሞ። ህይወቱ ስጋዕ ዝፀልእ ገይሮሞ። ኦኬ፣ ምክንያቱ እዚኣ ትምህርቲ እያ። ማንም ኣብ ሻዕብያ ዘሎ ሰብ ኦበይ ክገብር ኣለዎ፣ በቲ ዝተባህሎ ክኸይድ ኣለዎ። በቃ ከምዚ ሮባት ከምኡ እዮም ክኾኑ ዘለዎም። ሓደ ብርጌድ ንሓመዱ እዚኣ ፍላግ ኣንዲድዋ ተዝመፁም ግን ብክንደይ ሰለብሬሽን ተቐበልዎ ነይሮም። ኦኬ፣ ማዕረ ከምዚኦም። እዚ ሓደ ያንግስተር ከዓ መፂኡ ከዓ ሓደ ከዓኒ ብሂወት ዝተረፈ ከዓኒ እቶም ብፆተይ ቀጥቂጦምኒ ካብ ሞት ወፂኤ ኢሉ ከዓ ዛረበ ኣለዎ። ሕጂ ንዕኡ ከዓኒ ሳይለንት ክገብሮ ክንደይ ይፍትኑ ኣለዉ ኣብ ኢንተርኔት። ግን እግዚኣብሔር ስለ ዝደለየ እቲ ነገር ክግለፅ ብሂወቱ ወፂኡ ይነግረኩም ኣሎ ቀታሊኡ መን ምዃኑ። ምክንያቱ እቲ ፕላን ዝነበረ ንዑ ከዓ ክቆትልዎ እሞ ብርጌድ ንሓመዱ ገይርዎ ክብሉ። ግን ነቶም ሻዕብያ ዘለዉ ያንግስተርስ ሓንጎሎም ንክመራመሩ ኢሉ መሰጅ ይሰደሎም ኣሎ። ሓደ ነቲ ሓደ ብእስራኤል ቀቲሎም ዝደርበዩ፣ ሞይቱ ኢሎም ዝገደፍዎ፣ እዚ ከዓ ሕጂ ሞይቱ ኢሎም ዝገደፍዎ ክልቲኦም ሰርቫይቭ ገይሮም፣ ሰርቫይቭ ገይሮም ይዛረቡሉ ኣለዉ። ኦኬ፣ ሕጂ ክብደለ ዘለኹ ስኒ ያንግስተርስ ደቅና ኢኹም፣ ሻዕብያ ኩኑ፣ ብርጌድ ንሓመዱ ኩኑ፣ ንኩልኩም ብሓንቲ ዓይኒ ኢና ንሪአኩም። ጎይታ ከዓ ብሓንቲ ዓይኒ የፍቅረኩም ንኩልኩም። እቲ ናታትኩም ሽግር ይርድአኒ እዩ። ኦልረዲ ማኒፕሌት ገይሮምኹም እዮም፣ ብሓንጎልኩም ተፃዊቶምልኩም እዮም፣ ኢንዶክትሪኔት ገይሮምኹም እዮም። ፍቕሪ ናይ ዓድኹም ስለ ዘለኩም ግን ብኣ እዩ መፂኩም ትርኩም ሸይጣን። ኢሳያስ ከዓ ፍቕሪ ናይ ኤሪትራ ይብሉ፣ ፍቕሪ ናይ ኢትዮጵያ ይብሉ፣ ፍቕሪ ናይ ገለ ይብሉ። ንሱ ፍቕሪ ፓወር ሃንግሪ ጥራይ እዩ። ናይ ብሓቂ ንዓትኩም ዘፍቅረኩም ነይሩ ተዝኾን ክንደይ ነገር ምገበረልኩም ነይሩ። ከምዚ ኢልኩም ኣይምተዋረድኩም። ዓለም ሙሉእ መፃወቲ ኮንኩም። Everywhere you go ቅሳነት ሲኢንኩም። ዋይ፣ ምክንያቱ መንግስትኩም ቴኬር ኣይገበረኩምን፣ ስራሕ ኣይሃበኩምን፣ ኤጁኬሽን ኣይሃበኩምን። ደቃቶም ግን እንዳውፁ የምህርዎም ኣለዉ። ወፃእተኛታት ከዓ ይምርዐዎን ኣለዉ። ምክንያቱ ኤርትራዊ they're not good enough for them። ባዕላቶም ይቆትሉኻ፣ ባዕላቶም ይድርብዩኻ። ሕጂ ሲ ልቢ ንግበር፣ ልቢ ንግበር በጃኹም። 2024 ከዓ ክንደይ ለውጢ ክንርኢ ኢና። እግዚኣብሔር ጎይታ እዩ ናይ ኦልረዲ 2024 will be restoration ኢሉና እዩ። ትራምፕ ዝተመለሰ you will see ብዙሓት ሊደራት እዚ ዳያቦሊክ ስራሕ ዝሰርሑ ዘለዉ ኢሊሚኔት ክገብሮም እዩ ጎይታ። ሽሙ ዝተባረኸ ይኹን ንዘለኣለም። እቶም God fearing ሊደራት ከዓ ኮፍ ከብሎም እዩ። ሕጂ ንስኻትኩም ጉርሑ፣ ህይወትኩም ባዕልኻትኩም ሓልውዋ። ሎም ኣለኹም ፅባሕ የለኹም ኣይትፈልጡን ኢኹም። ዩዝ ገይሩ ምስ ወደአኩም ከዓኒ ኢሊሚኔት ክገብረኩም ይኽእል እቲ ምስጢር ንኸይወፅእ። ኢሳያስ doesn't give a damn about our youth. We love our youth. ሻዕብያ ይኹኑ ብርጌድ ንሓመዱ ይኹኑ we love you the same way። ምክንያቱ ጎይታ ፍቕሪ እዩ ዝደሊ ኣብ መንጎና። ሸይጣን እንታይ ይደሊ? ዲቪዥን፣ ደም ምፍሳስ፣ ተባኣሱ፣ ተሓራረዱ፣ ተፃልኡ። ፒስ ኣይ ፕሪች ኣይገብርን እዩ ሸይጣን። ኣብ ዲቪዥን እዩ ዝነብር። Divide and conquer ሰሪሑሉ እዩ ንክንደይ millions of years። ሕጂ ከመይ ገይሩ ደው ከብሎ? ነንሕድካ ክትቃለስ ክትበኣስ ኣለካ። ንሳቶም ኣብ ፓወር ኮፍ ክብሉ፣ እቶም ብትሒትኡ ዘለዉ ከዓ ኩላቶም ከምኡ እዮም። ምክንያቱ ኩላቶም ሕማቅ ስራሕ እዮም ዝገብሩ። መጀመርያ የግብርዎም፣ ስቕ ኢሎም ይርእይዎም። ወይ ሰብ ይቆትሉ፣ ወይ ሰብ ሬፕ ገይሮም ኣለዉ፣ ወይ ኦርጋን ሸይጦም ኣለዉ፣ ወይ ብጣዕሚ በቃ ዘይባል ኢቭል እንዲ ዝግበር ኣብ ዓለም ክንደይ ኢቭል ገይሮም ኣለዉ። ሕጂ ንሳቶም ኢሳያስ ክኸዶም ኣይደልዩን እዮም። ኣብ ፓወር ኮፍ ክብል ኣለዎ in order for them to survive። ናይ ኤርትራ they don't care። ፅባሕ ንጎ ምስ ሃደሙ ጠንጢኖምና ምስ ኮዱ ህዝብና ግን ሓሊቑ ኣሎ። ሕጂ ከዓ ገና ከዓ ንህዝብና ያንግስተርና ከጥፍእ ንውግእ እዩ ዝቃለስ ዘሎ። መን እዮም ዝጠፍኡ? ኤርትራውያን ሪጋርድለስ። እሞሲ በጃኹም ኣነስ ጉርሑ፣ እግዚኣብሔር ጎይታ ልብና ይኽፈተልና ክብል ኢለ እየ መፅኦ ዘለኹ እሞ ጎይታ ምስ ኩላህና ይኹን።